መልእኽቲ ጳውሎስ ናብ ፊልሞን። ጳውሎስ እሱር ክርስቶስ የሱስ፣ ጢሞቴዎስ እውን ሓውና፣ ናብቲ ፍቑርን መዓይትናን ፊልሞን፣ ናብ ኣጵያ ሓብትና እውን፣ ናብቲ ምሳና ኮይኑ ዚዋጋእ ኣርኪጶስ ከኣ፣ ናብታ ኣብ ቤትካ ዘላ ማሕበር እውን፣ ካብ እግዚኣብሔር ኣቦናን ካብ ጐይታና የሱስ ክርስቶስን ጸጋን ሰላምን ይውረድኩም። ኣታ ሓወየ፣ ልቢ እቶም ቅዱሳት ብኣኻ ስለ ዝቐሰነ፣ በታ ፍቕርኻ ብዙሕ ሓጎስን ህድኣትን ረኺበ እየ እሞ፣ እተን ንጐይታና የሱስ ንኹሎም ቅዱሳትን ዘለዋኻ ፍቕርን እምነትን ምስ ሰማዕኩ፣ ነቲ ብክርስቶስ ኣባኻትኩም ዘሎ ኩሉ ሰናይ ነገር እናፈለጥካ፣ እቲ ሕብረት እምነትካ ምእንቲ ኸስልጥ ኣብ ጸሎተይ እናዘከርኩኻ፣ ኩሉ ሳዕ ንኣምላኸይ ኤመስግን ኣለኹ። ስለዚ እቲ ግቡእ ክእዝዘካ ብክርስቶስ የሱስ ብዙሕ ትብዓት ዘሎኒ ክነሰይሲ፣ ከምዛ ዘለኽዎ ኣነ ጳውሎስ፣ ኣረጊት፣ ሕጂ እውን ናይ የሱስ ክርስቶስ እሱር፣ ምእንቲ ፍቕሪ ኢለ እልምነካ ኣለኹ። ብዛዕባ እቲ ኣብ መቑሐይ ኮይነ ዝወለድክዎ ወደይ ኦነሲሞስ እልምነካ ኣለኹ። ንሱ ቀደም ኣይጠቐመካን፣ ሕጂ ግና ንኣኻን ንኣይን ይጠቕመና እዩ እሞ ናባኻ መሊሰዮ ኣለኹ። ከም ልበይ ጌርካ ተቐበሎ። ኣነስ እኳ ኣብዚ መቑሐይ ስለ ወንጌል ኣብ ክንዳኻ ኮይኑ ምእንቲ ኸገልግለኒ ንርእሰይ ከትርፎ ምደለኹ ነይረ። ግናኸ እቲ ሰናይ ግብርኻ ብፍታው እምበር ከም ብግዲ ምእንቲ ኸይከውን፣ ብዘይ ፍቓድካ ሓንቲ እኳ ክገብር ኣይፈተኹን። እቲ ንሱ ንሽዑ እተፈልየካ ምናልባሽ ንሓዋሩ ምእንቲ ክትረኽቦ እዩ ዚኸውን። ደጊምሲ ካብ ባርያ ዝበለጸ፣ ምናዳ ንኣይ ክንደይ ግዳ ኣብዚሑ ንኣኻ ብስጋን ብጐይታን ከም ፍቑር ሓው ክትረኽቦ እምበር ከም ባርያ ኣይኮነን። እምበኣርሲ ከም ሓው እትርእየኒ እንተኾይንካስ ከም ነፍሰይ ጌርካ ተቐበሎ። ግናኸ ገለ በዲሉካ ወይስ ተዓድዩካ እንተኾይኑ ኣባይ ቁጸሮ። ኣነ ጳውሎስ ብኢደይ ጸሓፍክዎ። ርእስኻ እኳ በዓል ዕዳይ ኢኻ ኸይብለካ ኣነ እፈድዮ። እወ ኣታ ሓወየ፣ ኣነ ካባኻ ብጐይታ እጠቅም፣ ብክርስቶስ ንልበይ ኣቕስነለይ። ሓለፋ እዚ ዝብለካ ዘለኹ ከም እትገብር ፈሊጠ፣ ከም እትሰምዓኒ እውን ኣሚነ እየ እዚ ዝጸሓፍኩልካ። ምስናይ እዚ እውን ብጸሎትኩም ኣነ ክወሃበኩም ተስፋ እገብር ኣለኹ እሞ፣ ስፍራ ሓዙለይ። ኤጳፍራስ ብክርስቶስ የሱስ መተኣስርተይ፣ ከምኡ እውን እቶም መዓይተይ ማርቆስ፣ ኣርስጠርኮስ፣ ዴማስ፣ ሉቃስ ሰላም ይብሉኻ ኣለዉ። ጸጋ ጐይታና የሱስ ክርስቶስ ምስ መንፈስኩም ይኹን። ኣሜን።